ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ቅንኣት እዛ ህይወት ድብልቕልቕ ዝበለ፣ ከም ቀስተ ደመና ፍጽሚኣ ዘይልለ፣ ሕልኽላኽ መንገዳ ንረብሓን ሕልናን፣ ንኹሉ ጸዋሪት ንስሩዕ ንቄናን። ቅናት ኣእላፍ ሕብሪ ውሽጣ ሑጻ ባሕሪ፣ ቅናት ኣእላፍ ሕብሪ ውሽጣ ሑጻ ባሕሪ። ህይወት ኣብ ዙርያኣ ምንባርን ምፍቃርን ኣብ ዓንኬል። ኣሊ፣ ሙሉእ ሰብ ዝበሃል እኮ የለን። ሰብ እንድዩ። ገለ ውልቃዊ ጉዳይ ከኣ ኣጋጢምዎ ይኸውን። ብኡ ከኣ ክሓስብን ክጭነቕን ግድን እዩ። ግዳ ዑመር ይደልየካ ኣሎ በለለይ ኢኻ። ታሪኩ፣ ንዓይ ኣይትፈክረለይ። ብቐሊሉ ዝፈርሕ ሰብ ከይመስለካ። ኣብ ዝኣምነሉ መትከል ዝመውት ሰብ እየ። ጥራይ ናብቲ ከሰማምዓና ይኽእል እዩ ትብሎ ነጥቢ እቶ። ስምዓኒ፣ ነብስካ ትፈልጣ ዶ? ከመይ? ክንደይ ግዜ ደጋጊምና፣ ደጋጊምና ፈቲንና፣ ፈጺማ ኣቅቢጻ እያ። ደሃር ንሳ እውን ምስ ሓደ ጎበዝ ግብ ዝበለ ፍቅሪ እዩ ሒዝዋ ዘሎ። ወላ ሓንቲ ነገር ከይሃባእካ ኩለንተን ክትበሃልወን ዝጸናሕኩም ኣብዚ ንገረኒ። ታሪኩ፣ ሕጅስ ኣብዚሕካዮ ሓራይ? ኣነ ክትፈልጥ ዘረባ መባጻጽሒ ኣይኮንኩን። ኣብዚ ክሰርሕ ኢለ እየ መጺአ። ጽቡቅ፣ ቶሚ፣ እንታይ እየ ደልየ ዘለኩ፣ ኣብዚ ሓደ ሓደ ነጥብታት ኣለዉ ንዓይ ዘገድሱኒ። እሶም እናተከታተልካለይ ምሳይ ኣብዚ ክትሰርሕ እየ ጸዊዐካ ዘለኩ። ኦኬ፣ ጽቡቅ፣ ማለት ከመይ ማለት ኣረዳእኒ እስኪ። እሞ እንታይ ክብለካ ደልየ ነይረ ጎትሽ፣ ተራኪብና ሓደ ጉዳይ ስለ ዘሎ ተራኪብና ክንዘራረበሉ ደልየ ነይረ። ይሄ ታሪኩ ኣይደሓን ድዩ? ስቕ በል ጥራይ። እዚ ትሓስብዎ ዘለኹም ነገር ኣብዚ ንጹህ ሰብ ትሓስብዎ ዘለኹም ናባኹም ክግልብጦ እየ። እዋ፣ ጎትሽ። ስቕ በል፣ ከማኻ ዓይነት ሰብ ስመይ ኣይጽውዕዎን። ፍለጥ ጥራይ። ዝኾነ ትገብር እንታይ ከም ዝገብር ከርእየካ እየ። ከምኡ ኣይኮነን ጎትሽ፣ ንረዳዳእ እሞ። ፈንወኒ ተሓዘኒ። እንታይ እዩ? ሰላም ድዩ? ሓንዶ ከመይ ከ? ኣታ ኪማ ሓወይ፣ እንታይ ደኣ ኣጋጢሙ? እንታይ ዝብለካ ዘሎ? ብዙሕ ዘጨንቕን ዘሕስብን ኣይኮነን ዝዓርከይ። እቲ ናትና ዕላማ ልዕሊ ዓቐኑ ኮይኑዎ፣ እቲ ስጥመትና ምስ ረኣየ ከምዚ ዓይነት ውሳነ ወሲኑ ዘሎ። እዋእ፣ እሞ ክሳብ ካብ ስራሕ ዝሰጎካ? ከመይ ዓይነት ሰብ እዩ በጃኻ? ከመይ ዓይነት ኣረሜን እዩ? ለኪመካ እባ። ኣይትጋገ እባ። እዚ ገይረዮ ዘለኹ ካብ ዝኣምነሉ ዕላማ ስለ ዝኾነ ወላ ሓንቲ ይግድሸንን እዩ። ንዓኻ ኣሕሊፈ ሂበካ ተነይረ ተዝኸውን ከ ንስኻ ኣይምጸላእካኒ? እሱ ደኣ ሓቁዎ። ኢሳቕ፣ እዚ እኮ ክንድዚ ዝሕስብ ነገር የብሉን። ደሓር ከኣ ንዓይ ካብ ስራሕ ጥራይ እኮ እዩ ሰጒጉ። እንታይ ዝገበረኒ ነገር ኣሎ ድዩ? ኣታ ኪማ ሓወይ፣ ካብኡ ንላዕሊ እንታይ እሞ ክገብረልካ? እሞ ኸኣ ብሰንከይ? ደሓን፣ ደሓን። ሕጂ ደጨናንቕ ጉዳይ የለን። ጥራይ እስኻ በካይድኻ ጥንቁቕ ኩን። በቃ እስኻ ተዘየለኻ ደኣ መጻወቲ በዓል ታሪኩ ኢና ክንከውን። ናትና ዕላማ ካብቲ ናቱ ዕላማ ከም ዝዓቢ ትፈልጥ እንዲኻ። ከመይ? ታሪኩ ንዓይ ሰጒጉ መተካእታ ናተይ ኣምጺእዎ ዘሎ ሰብ ንዓይ መተዓቢተይ ሓወይ ቶማስ ዝበሃል ሰብ እዩ። እንታይ ትዛረብ ኣለኻ? ሕጂ ከም ንስኻ ትገብረለይ ዝነበርካ ሓግዘኒ ማለት ድዩ? ዝኾነ ብዝርዝር ኣይኣቱን እየ ኣነ። ቀስ ኢልና ክንዕልል ኢና። ንግዚኡ ግን ኩሉ ክገብረልካ ከም ዘለዎ ነጊረዮ ኣለኹ። ክድውለልካ እዩ ከኣ እሱ፣ ጸገም ዝበሃል የብሉን። ጽቡቕ እምበር። እግረ መንገደይ ኣነ መገሻ ሓስብ ኣለኹ። ቅድሚ ምኻደይ ክነግረካ ስለ ዘለኒ እየ። ናበይ ደኣ ክትገይሽ? ዩጋንዳ እተን ኣሕዋተይ ምጻእ እሞ ብዚ ዋላ ናይ ሓሶት ፌክ መርዓ ጌርካ ትወጽእ ገለ ይብላኒ ኣለዋ። ከም ሓሳብ እዩ፣ ውድእ ነገር እኳ ኣይኮነን። በቃ ኩሉ ህይወትና ምፍልላይ ኮይኑ። ኪሞ ኸኣ ክትገድፈና ኢኻ ማለት ድዩ? ከምኡ እባ ኣይትበል ኣታ ኢሳቕ። እዚ ንዕልሎ ዘለና እኮ ጽባሕ ብግምጣሉ ክኸውን ይኽእል እዩ። ድሓር ኣነ ተኸድኩ ኸኣ መተካእታ ገዲፈልካ እየ ዝኸይድ ዘለኹ ዝዓርከይ። እንታይ ከ ክንገብር? ህይወትና ከምኡ ካብ ኮነ፣ ነቲ ምፍልላይ ክንለምዶ እዩ ዘለና መስለኒ። ኣጆኻ፣ ኣጆኻ ዝዓርከይ። ዝኾነ ናይ ሓውኻ እንታይ ሓድሽ ነገር ኣሎ? ዝረኸብካዮ ነገር ኣሎ ዶ? ደሓን እዩ፣ ሕጂ ደኣ ቁሩብ ተስፋታት ኣሎ። ዝኾነ ኣነ ኸይድ ስራሕ ክምለስ እሞ ዘይወሰድኮም ደሞዝ ኣለዋ ንተረፈ። ክሳብ ዘለኹ ግን ምሳኻ ኣለኹ ዝዓርከይ፣ ቅሰን። ኣጆኻ ኣታ ወዲ፣ ከይደ። ሄሎ። ሄሎ ኢንጂነር፣ ደሓን ዲኺ? ከመይ ትውዕሊ? ኣምላኽ ይመስገን ጽቡቕ። ብዙሕ ግዜ ክንራከብ ኢልና ተቋጺርና፣ ግን ጠሊምክኒ ኣይመጻክን። ኣነ ምክንያትኪ ዋላ ዋላ ክርድኣኒ ኣይክእልን ዘሎ። እንታይ ኢኺ ኮንኪ? ሓቅኻ ጽቡቕ ኣለኻ። ኣጋጣሚ ምስ ካልእ መደባተይ ክጋጨወኒ ስለ ዝቐነየ እየ ክጠልመካ ቀንየ። ኦኬ፣ ሎሚ ግን ተራኪብና ክንዘራረብ ምደለኹ። ግዜ እንተ ደኣ ኣለኪ ማለት እዩ። ሕጂ ኸ እንታይ ትብሊ? ሕራይ፣ ኣብ ሰዓታት ምሳሕ ኣብ ከባቢ ስራሕና ክጽበየካ እየ። ግን ግዜ ስለ ዘይብለይ ከይትድንጉየኒ። ሕራይ ጽቡቕ። እንታይ እዩ ዘደንጉይ ኣለኒ? ኣነ ቀዲመ ክመጽእ እየ። ንሱ ንዓኻ እንድዩ ዝምልከት። ኣነ ኣብታ ክረኽበካ ዘለኒ ሰዓት እየ ክረኽበካ። ንሳ እያ እታ ናትካ ሰዓት። ካብኣ ውጻእ እንዳደወልካ ግን ንዓይ ኣይትረብሸኒ። ፕሊዝ። ኦኬ፣ ኦኬ፣ ቴንክ ዩ፣ ቴንክ ዩ። በቃ፣ ኣብ ሰዓተይ ክመጽእ እየ። ሕራይ። ደጊመ ግዜ ስለ ዝሃብክኒ ብጣዕሚ እየ ዘመስግነኪ። ቴንክ ዩ። ኦኬ፣ ኦኬ፣ ባይ። ኣታ ኪሞ ዓርከይ። ቶም ዓርከይ። ኣታ ኣፖስትል፣ ኣታ ሽፍታ። ኣታ ከመይ ኣላ? ኣታ ተጣፊእና እታ ንውዕል ኮይኑ። ወይ ኣክሲ ኢልካ ገዛውትና ኢኻ ተራሒቕና። ኣታ ከመይ ኣላ ንስኻ? ቤላ፣ እዛ ናይ ኣስመራ ዓርክናስ ብትኽ ብትኽ ኣቢልካያ በቃ። ይገርመካ እዩ ኪሞ ዓርከይ። ኣንታ ስድራ ከመይ ኣለዉ? ማዘር ከ ደሓን ድያ? ማዘር ደሓን እያ። ተረጋጉ። እንታይ ደኣ ደሓን ዲኻ ናብዚ መጺእካ? ደሓን እየ፣ ትማሊ ታሪኩ ደዊሉለይ ነይሩሲ መጺእካ ስራሕ ጀምር ኢሉኒ። ካብ ኮፍ ደኣ እሞ ስራሕ ይሕሸካ ኪሞ ዓርከይ። ኦ፣ እንታይ ትብል ወደይ? ጽቡቕ እምበር፣ ጽቡቕ ሓሲብካ ዝዓርከይ። እሞ ኣሎ ድዩ ወጺኡ? ሕጂ እባ ወጺኡ፣ ኣይተራኸብኩምን ዲኹም? ኣብዚኣ ታሕቲ ሰብ ዝርከብ ኣለኒ ኢሉስ ናብኡ ከይዱ ኣሎ። ኣታ እንታይ ዓይነት ሰብ እዩ? ኣታ እሱ ቆጺሩኒ እኮ ኢኻ መጺእካ። ዝገርመካ ቶም ሓወይ ኣብዚ እየ ዝሰርሕ ነይረ። ከምቲ እሱ ዝደልዮ ክሕስወሉ፣ ከም ዘረባ ከባጻጽሕ ስለ ዘይከኣልኩ እዩ ካብ ስራሕ ኣባሪሩኒ። እንታይ ኢኻ ትዛረብ ዘለኻ? እሞ ንዓይ ደኣ ቀየር ናትኪ የምጺእኒ ዘሎ ማለት እዩ። ክኸውን ኣለዎ። እንታይ ድዩ ቶም ሓወይ? ንዓይ ስራሕ ሓወይ ኢኻ። ማለት ዝኾነ ነገር ኢኻ ክትሕግዘኒ ደሊ። ጽቡቕ ሕራይ እስከ ንገረኒ። እንተ ዓንቶይ ዘዕለልኩኻ ኣብዚ ዝሰርሕ ነይረ ታሪኩ ኣባሪሩኒ እዩ። ሓደ ሓውና ኣሎ ኣብዚ ምሳና ዝሰርሕ። ብዙሕ ነገር ተጠማሚትዎ እዩ ዘሎ። ስለዚ ንስኻ ከኣ ምስ ታሪኩ ቀሪብካ ጽቡቕ ዝኾነ ዝምድና ጌርካ ኣብ ርእሲ እዚ ሓውና ዝሓስቦ ነገር ጽቡቕ ይኹን ሕማቕ ይኹን ብምሉእ ኣርኢኻ ናባና ክተምጽኣልና ኢኻ። ኣብዚኣ ክትሕግዘኒ ኢኻ ዝዓርከይ። ጽቡቕ፣ ጥራይ ስራሐይ ብሰላም ጀምር እምበር ምሕጋዝ ተኾይኑ ኣነ ንዓኻ ኢለ እሕግዝ። በቃ ዝዓርከይ፣ ምናልባት ከይመጸና ኢለ ንጹር ነገር ኣይገበርኩልካን፣ ሕጽር ኣቢለ ክነግረካ። ዝበሉኻ እዩ ቶም ሓወይ። ከመይ ከመይ እዚ ጉዳይ? ንሱ ዝብሎ ዘሎ ዳርጋ ከምዚ ናትካ ሓሳብ እዩ። ንስኻ ትብሎ ዘለኻ እውን ከምኡ እዩ። ስለዚ ኣነ እንዳሰራሕኩ ክሕግዝ ተኾይነ ንዓኻ እየ ዝሕግዝ። ጽቡቕ ቶሚ፣ ስለዚ ኩሉ ሓሳበይ ተረዲእካ ኣሎ። ንኢሳቕ ምሕጋዝ ማለት ንዓይ ከም ዝሓገዝካ እየ ዝሓስቦ። ኪሞ ዓርከይ፣ ሕጂ እውን ክሕግዝ ተኾይነ ምእንታኻ ኢለ ንኢሳቕ እየ ዝሕግዝ። ጽቡቕ ዝዓርከይ፣ ስለዚ ብኸምዚ ካብ ተረዳዳእና፣ ታሪኩ ዝሓስቦ ኩሉ ነገር ጽቡቕ ይኹን ሕማቕ ይኹን ኣብ ርእሲ ኢሳቕ፣ ንኢሳቕ ደዊልካ ሓደ ብሓደ ኩለን እተን ሓበሬታ ክትህበና። ምናልባት ኣነ ካብ ሕጂ ከይመጽእ ስለ ዝኽእል ኣብ ስራሕ። ተረዳዲእና? ኩሉ ንጹር እዩ ዝዓርከይ። እዚ ስራሕ ወላ 1000 ግዜ ይጽላእዮ፣ ህይወት ኢሳቕ ንምድሓን ክብል ተጸሚመ ክሰርሕ እየ። ዝከኣለኒ ሓበሬታ ከኣ ከምጸልካ እየ። ጠዋል ዝዓርከይ፣ ካብ ሕጂ እኮ ምናልባት ምሳይ ብዙሕ ከይንራኸብ ንኽእል ኢና። ናይ ኢሳቕ ቴሌፎን ግን ክህበካ እየ። ዘሎ ነገር ብዛዕባ ኢሳቕ ዝሓስቦ ጽቡቕ ይኹን ሕማቕ ምስ ኢሳቕ እንዳተረዳዳእኩም ትኸዱ። ተረዲእካ ዝዓርከይ? ጽቡቕ፣ ሓሳባትካ ተረዳዲኤ ኣለኹ። ቴንኪዩ ዝዓርከይ። ሕጂ እውን ከይመጸና ኣነ ንብረተይ ጠርኒፈ ክኸይድ። ክድውለልካ እየ። ንራኸብ። ዋላ ግድን፣ ግድን። ቻው፣ ቻው። ሳንጠልካ። ቻው። እሺ ኪሞ ዓርከይ። ታሪኩ፣ ሰላም ነው? ኣብቲ ሰዓታት ናይ ምሳሕ ዝኾነ ፕሮግራም ኣይትሓዝ ኢኻ። ክንራኸብ ደልየ ኣለኹ፣ ክመጸካ እየ። እንታይ ትብል? ኣነ ደኣ እሞ ክወጽእ እንድየ ሓሲበ ነይረ። ሕራይ በል ካብ በልካ ደኣ እጽበየካ እየ። ያ፣ ያ፣ ቴንክ ዩ። በጃኻ ዝዓርከይ ከይትወጽእ። ምስ መጻኹ ጥዑም ነገር እየ ከስምዓካ። ሕራይ እጽበየካ እየ። እንታይ ክንብል ኢና እሞ? ጥዑም የስምዓና ጥራይ እዩ ዝበሃል። ኣዘራርባካ ኣፍርየና እኮ። ኦኬ፣ ኦኬ። በቃ መጻኹ። ናብ ሓደ ቦታ ብሓንሳብ ንከይድ ስለ ዝኾንና እየ ኣቀዲመ ዝነግረካ ዘለኹ። ሕራይ ዝዓርከይ ኣለኩ፣ ክጽበየካ እየ። ኦኬ፣ ባይ። ኢሳቐይ፣ ጽቡቕ የለኻን። እንታይ ኮንካ ኢኻ ዝም ትብል ዘለኻ? ወላ ሓንቲ ኣይኮነን። እንታይ እሞ ከተቀባጥሪ እዩ ደልዩ? ኢድኪ ስሕብ ኣቢልኪ እንደዛ እዝኑ ድርዝ ድርዝ ኣብልዮ ክትሪኦ ሬድዮ ክቕየር። ኢሳቐይ፣ ሕጂ ከምታይ ኮንካ? መን እዩ ከምዚ ዘሕሪቕካ? ኢለኪ ምሽ ለሚዱ እዩ። ኣንታ ኢሳቕ እኮ ልክዕ ከምዘን ኣረግቶት መኪና ደፊእኻ ተተስአን፣ ንሱ ኸኣ ርእሱ ደሪዝካ ገለ እዩ ዘረባ ዝጅምር። እዋይ ኢሳቕ ሓወይ ዘለኻዮ። ኣዴኻ ኣይትርአ። ከምኡስ ከይትበለለይ እስኻ ኸኣ። ደሓን፣ ሕጂ ሰሓቕ ጽንሓልኩም እሞ፣ እቲ ምስ ታሪኩ ዘሎ ጉዳይ እሱ እዩ ዘሕስበኒ ዘሎ። ብዛዕባኡ ክሓስብን ይጭነቕን እየ ዘሎ። ሕጂ ኸ እንታይ ደሊካ? ሰብ እምበር ምቕሳን ከሊእና፣ ወርጊና ኣበይና ክንጠፍኣሉ ደልዩ ዘሎ? ተራኺብና ኔርና ምስ ታሪኩ። እቲ ኩሉ ዝበልኩኻ ክሰምዓኒ ኣይከኣልካን። ሕጂ ግን ኣብቲ ናይ መወዳእታ ውሳኔ ኢና ክንኣቱ እዩ ዝብል ዘሎ። ወይለይ እዛ ወዲ፣ ኣታ ኣብ ከም ደረጃ ድያ በጺሓ? በቃ ግደፎ ጥራይ። እሱ ኣብ ውሳንኡ እሞ እቶ፣ ንሕና ፈሪሕና ኸኣ ሕጂ ንድሕሪት ንብለሉ ኣብነት የብልናን። ሜሪ፣ ንስኺ ጥራይ ሓግዝና። ንስኺ ጥራይ ኣብ ፍቕርኺ ጽንዒ እምበር፣ ንዓኺ ክወስድ ዝመጸ ብዘለና ሓይሊ ክንቃለስ ኢና። ንስኻ ካብ ብሕጂ ገዛኻ ኮፍ በል፣ ኩሉ ባዕለይ ይከታተሎ እየ። ባይ ኣይትጠራጠሩ። ንዓይ ካብ ኢሳቐይ ክፈልየኒ ዝኽእል ወላ ሓደ ሰብ የለን። ኢሳቐይ ተስኢነ ምንባር ከማን ኣየድልየንን እዩ። ስለዚ ንዓይ መታን ክሕሸኒ ክብል ኣነ ኩሉ ግዜ ምስ ኢሳቐይ ጥራሕ እየ ክነብር ዝደሊ። ሜሮነይ፣ ኣነ ክሳብ ብህይወት ዘለኹ ምሳኺ ኣለኹ። ዋላ ህይወተይ ኣሕሊፈ ህይወትኪ ተትረፍኩ ዝኣምነሉ ዕላማ ስለ ዝኾነ ወላ ሓንቲ ኣይግድሸንን። በቃ ኢሳቆ ዓርከይ፣ ሕጂ ምድናን ዝበሃል ኣየድልየናን እዩ። ንሕና ዕላማና ሓውኻ ክንደሊ መጺኡ ነይሩ። ግን እንታይ ይገበር ኣዴኻ ከም ዝለኣኸትካ ኣይኮነን። ንስኻ ስራሕኻ ገዲፍካ ገዛ ኮፍ በል፣ ኩሉ ባዕልና ክንከታተሎ ኢና። ሓቁ ኣሎ ሲኩ ኢሳቐይ፣ ንግዚኡ ኣብ ገዛ ኮፍ ክትብል ኣለካ። ዘድልየካ ገንዘብ ባዕለይ ከምጸልካ እየ። ዘይሰራሕኩ ኢልካ ከይትጭነቕ። ሕጂ ንዓና ድሕነትካ እዩ ዘገድሰና። ክሳብ መዓስ እዮም ገዛ ኮፍ ክብል ትደልዩኒ ዘለኹም? ኣብ ገዛ ኮፍ ምባል ከ መፍትሒ ድዩ? ክሳብ እዚ ጉዳይ ሓደ እዩ ዝኸውን። ኢሳቕ ዓርከይ፣ ቁሩብ ዓቕሊ ከልየና እዩ። መፍትሒ ክሳብ ንረኽበሉስ ዓቕሊ ክትገብር ኣለካ። ኢሳቐይ፣ ኣይጽምወካን እዩ። ኣነ ኩሉ ግዜ ኣብ ትርፊ ግዜ ምሳኻ ኣለኹ። ቲቪ ኸኣ ከምጻልካ እየ ከይስልችወካ። ነዛ ፍቕርና ክዘርጉ ብዙሕ ላዕልን ታሕትን እዮም ዝብሉ ዘለዉ። በጃኻ ስምዓና። ኦይ፣ ኣቲ ጓል፣ ከምዚታት እንድሕር ቀራሪብክላ መሊሱ ንፍቲ ገዛ ክጥዕሞ፣ ጥዑም ጥዑም ክጥዕሞ፣ ኮፍ ክብሉ ገይሩ። ኣይወጽእን ኣይሰርሕን ኢሉ ደሓር ከኣ እባ ናይ ገዛ ክራይ መኽፈሊ ከይንስእን። ሽግር ኮይኑኒ እምበር፣ ኣብ ገዛ ምውዓል ከም ዘይፈቱ ጽቡቕ ጌርካ ትፈልጥ ኢኻ። በቃ ሕጂ ኢሳቐይ፣ ኩሉ ንግደፎ፣ ካልእና ነዕልል። ሓቅኹም ኢኻ፣ በቃ ኩሉ ንግደፎ። ወረ ኣነስ እዚ ታሪኩ ዝበሃል ሰብ ክሰምዖ ከለኹ ርእሰይ እየ ዝሓምም። ሓቅኻ እንዲኻ። እሞ እንታይ ደኣ እሞ ሎማዓንቲ ደኣ ምሳሕ ትጋብዙና ዲኻ? ንስኹም ኢኹም ትጋብዙኒ። ኣንተ ንሕና ብሽሮን ብሓልምን ትንፋስና ሞሊቕና ኢና። ሎማዓንቲ ጽምም ኢልኪ ብልዕና። እዞም ሃብታማት ከምኡ ዲኹም ኣታ? ሓምሊ ኢኹም ትበልዑ ኢሎምና ካብቲ ገዛኹም። ስጋ ገለ ኣይትበልዑን ኢኹም። ዋይ ትኾኑ። ሄሎ። ሄሎ፣ መን ክብል? እማ፣ ኣነ ያዕቆብ እየ። ሄሎ፣ ይቆራረጸኒ ኣሎ። መን ኢልካኒ? ብዙሕ ግዜ ደዊለ ክረኽበኩም ግን ኣይከኣልኩን። ብዙሕ እየ ተሻቒለ ነይረ። ሕጂ ከማን ብክንደይ ጋዶ እየ ደዊለ። ሄሎ ማማ። ያዕቆብ? እዋይ ያዕቆብ ወደይ ዲኻ? ኣነ ሓትነኻ እየ ዝወደይ። ኦ ሃትነይ፣ ከመይ ኣለኺ? ደሓን ዲኺ? እንታይ እዮም ኮይኖም እዚኦም ገዛ? ብዙሕ ግዜ እኮ ደዊለ ክረኽቦም ኣይከኣልኩን። መልእክቲ ሰዲደ እውን ኣይበጽሖምን። ብደሃኖም ድዮም? ሕጂ ንባዕሉ ብክንደይ ጋዶ እየ ዝድውል ዘለኹ። ሓቅኻ፣ ሓቅኻ ዝወደይ ክትስእኖም። ቁሩብ ከ እንታይ እዩ እቲ ምክንያት? እንታይ እያ ኮይና? እንታይ እሞ ክንብል ኢና? ሓፍትኻ ቦታኣ ስለ ዘላ እያ ክትረኽቦም ዘይከኣልካ። ኣዴኻ ድማ ጥዕና ኣይረኸበትን። ሃትነ። ጽቡቕ የላን ዝወደይ። ማማ እንታይ ኮይና ድያ? ኣንታ ያዕቆብ ወደይ፣ ሓውኻ ካብ ዝኸይድ ኩሉ ሙሉ ተደራሪብዋ። ጥዕናኣ ጽቡቕ የላን ዝሓፍተይ። ኢሳቅ፣ ኢሳቅ ደኣ ናበይ ከይዱ ድዩ? ወይለይ፣ ናብቲ ንስኻ ዘለኻዮ ኣይከይነገረና ሙሉቕ ኢሉ እንድዩ ከይዱ። እዝን ካልእን ድማ ዝሓፍተይ ንህለት ካብ ከምዚ ወዲቓ። ኣትሊስት ዋላ ደሃያ ክሰምዕ ኣይክእልን እየ ማለት ድዩ? ያዕቆብ ወደይ፣ ደሃይካ ተሰሚዓ መሊሳ እያ ክትበሳጮ። ደሃን ሃትነይ፣ ቅንይ ኢለ ክድውል እየ እሞ እዚ መስመር ካብ ረከብክዎ። ንሕጂ ግን ንገለመለ ዝኾነኩም ገንዘብ ሰዲደ ኣለኹ፣ ተቀበልዎ። ደሃር ማማ ካብ ሃገር ወጺኣ ክትህከመሉ ትክእል መንገዲ እንድሕር ኣለዎ ኮይኑ ሃሰው በሉ ኢኹም። ወጺኣ ትተሃከም። እንተክኢለ ኣነ እውን ኣብቲ ዘላቶ ቦታ ከይደ ክረክባ። ናይ ሕክምናስ ደሓን። ለንቅነ ማጮሎት ከጀምራ እየ። ትሕወየለይ ጥራይ። ያዕቆብ ወደይ፣ ሓንቲ ዝረሳዕኳ ግዳ ናይ ሓውኻ ደሃይ ግበር። ግድን። እስከ ሕራይ ደሃን እምበር፣ ናይ ሓደ ሰብ ኣድራሻ ከይሓዝካ ኣብዚ ዓዲ ክትረኽቦ ብጣዕሚ ኣጸጋሚ፣ ከቢድ እዩ። ግን ክፍትን እየ። ሕራይ ዝወደይ፣ ናይ ሓውኻ ደሃይ ግን ግበር ኢኻ። ከይትርስዖ። እስከ ሕራይ፣ ምድላይ ክደልዮ እየ፣ ግን ዝኾነ ሓበሬታ ናቱ ሃብኒ፣ እንታይ ይመስል እቲ ቆልዓ? ሄሎ፣ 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 ሃትነይ። ሺት። ኣጎር ባህርያዊ ናይ ጨጉሪ መለስለሲ ሄር ዲታንግላ፣ ነቲ ጥንግንግ ኢሉ ምምሻጥ ዝኣበየና ወይ ድማ ንዝደረቐን ዝነቐጸን ጨጉርና ለስሊሱ ብቐሊሉ ከም ዝምሸጥ ይገብር። ካብ ህጻናት ጀሚርካ መንእሰያትን ዓበይትን እውን ካብ ብማይ ገይሮም ንጨጉሮም ዘሐድሱ ኣጎር ባህርያዊ ሄር ዲታንግላ እቲ እንኮ ምርጫና ክኸውን ኣለዎ። ኣጎር ናይ ጽባቐ ዋሓስ። ብቐጥታ ካባና ክትእዝዙ ምስ እትደልዩ፣ ኣጎር ኢልኩም ካብ ፕሌይ ስቶር ኣፕሊኬሽን ብምውራድ ቀወምቲ ዓማዊልና ኩኑ። እወ ጎትሽ፣ ሓደ ቆልዓ ኣሎ ብኩሉ ሙሉ ምስማዕ ዝኣብየና። ስለዚ እስካ ካባና ስለ ተሃሽ ተዛሪብካ ክተፈራርሃልና እየ ደልየ ዘለኹ። እዋይ፣ ምስ ሜሪ ዝተጣፊእና እምበር፣ እንታይ ደኣ ክድሓን ደ? እስኪ ክድውለላ። ውይ፣ ቤል መሓዛይ እንድያ ደዊላ። ሄሎ? ሄሎ? ሄሎ ቤሉለይ። ኣቲ ሜሮነይ፣ እንታይ ደኣ ክንድዚ ምጥፋእ? ናይ ደሓን ዲኺ ኸ? እውይ ቤሉለይ፣ ሓቅኺ ተጣፊእና። ኣቲ ምስ ስራሕ እንድዩ ብጣዕሚ ኣቢኒ። እዋ፣ ዋላ እቲ ምድዋል እንዲኺ ጠፊእኺ። እዋይ ኣቲ ቤሉለይ፣ ክድውለልኪ ብል እሞ ምስ ስራሕ ከም ገለ በቃ ብጣዕሚ ስእነኒ። እምበር ዘይዝክረኪ ዶ መሲልኪ? ደሓን ደሓን፣ ሕጂ ተራኺብና ጥራይ ሻሂ ንስተ። ናይዚ ኩሉ ዝተጠፋእናዮ ከኣ ሓደ ሓደ ነዕልል። ጽቡቕ ቤሉለይ፣ ኣነ ደኣ ደስ ይብለኒ። ካብ ዘይንራኸብ ከማን ክንደይ ኮይኑ ኣሎ። እሞ እንድሕር ጽባሕ ግዜ የለኪ ኮይኑ ኣብቲ ናይ ምሸት ዘለኽዮ እሞ ደይ ንራኸብ። እሞ ኣብቲ ናይ ምሸት ነጻ እየ ዘለኹ። ኣበይ ከም ንራኸብ ምስ ወጻኹ እሞ ደውልለይ። ኣበይ ከም ዘለኺ ሽዑ ትነግርኒ ክመጸኪ እየ። በቃ ሕራይ ክድውለልኪ እየ ቤሉለይ። ቻው። መሓዛይ እንድያ። ነዊሕ ጌርና ከይተራኸብና ተጣፊእና። ሰላም። ሰላም። ሓቀይ ይሳቕ? ጽቡቕ ኣሎ። ኦኬ፣ ጽቡቕ። ከዘራርበካ ኢለ እየ ካብ ኮፍ መበለይ መጽየ። ክንዘራረብ ንኽእል? ደሓን ዲኻ ዝሓወይ? ደሓን እየ። ክዛረበካ ኢለ እየ መጽየ። ካብ ኮፍ መበለይ እየ መጽየ እሞ ክዛረበካ ዶ? ጸገም የለን፣ ግን ካብ ጠጠው ኢልካ ኮፍ ኢልካ ምዝራብ ኣይሓይሽን? ኦኬ፣ ቴንክ ዩ። ይኹን ይኹን፣ ኣይትሰንብዱ። ሓቅኹም ኢኹም፣ ኣይትፈልጡን ኢኹም። ክትስንብዱ እውን ንቡር እዩ። እንተኾነ ግን ካብ ኮፍ መበለይ ተሲኤ ምምጻእይ ከዘራርበኩም ስለ ዝደለኹ እየ። ኣማን ጉዕላልኩም ይርብሸኩም ከም ዘለኹ ይርደኣኒ እዩ። ጠቃሚ ክሳብ ዝኾነ ግን ከም ድፍረት ኣይትቑጸሩለይ። ኣይ፣ ጸገም የብሉን። ንዓኻ ጠቅም እዩ ካብ በልካስ ክንሰምዓካ ድሉዋት ኢና። እወ፣ ጸገም የለን ዝሓወይ፣ ግን ናይ ደሓን ዲኻ? ቴንክ ዩ ኢንጂነር ሜሮን። እ? ኣይትሰንብዱ። ሓውኹም እየ። ሓላይኹም እየ እውን። ዋ፣ ግን ብኸመይ ክትፈልጠና ክኢልካ? እውን ንሕና ኸኣ ኣይንፈልጠካን ኢና። ጽቡቕ ኣለኹም። ንስኹም ኣይትፈልጡኒ ኢኹም። ኣነ እየ ዝፈልጠኩም። ኦኬ፣ ሕራይ ኣበይ ከም ትፈልጠና እስከ ንገረና። ኦኬ፣ ጎይትኦም ይበሃል። ሓደ ካብቶም ንዓኻ ክቕንጽሉ ብታሪኩ ዝተመዘዝኩ ሰብ እየ። እ? ኣይትሰንብዱ። ሕጂ ግን ንሱ ኣይኮነን መምጽኤ። ክንዘራረብ ክንረዳዳእ ኢለ እየ መጽየ። ስምዓኒ እሞ ዝሓወይ፣ ንስኻ ናይ ታሪኩ ልኡኽ እየ ዲኻ ትብለና ዘለኻ? ኣይኮንኩን። ንኢሳቕ ክቕንጽል ግን ዝኣክል ገንዘብ ተቐሪብለይ እዩ። ኣነ ግን እንታይ ድዩ መሲልካ ጎትሽ፣ እዚ ሰብ ይሳቅ እዩ ዝበሃል። ጃክ ዓርከይ ዝፈትዋ ቆልዓ ኣላ። ስለዚ ምስኡ እናወዓለት ናብ ጃክ ምቅራብ ኣብያ። ስለዚ ከምቲ ዝግበር ጌርካ ገለ ክትገብር እየ ዝዛረበካ ዘለኹ። ኦኬ፣ ክንገብሮ ንኽእል ኢና። ብድሕሪኡ ኸ? ብድሕሪኡ ደኣ ጃኪ ሰላም ገይሩ ምስታ ዘፍቅራ ሰብ ጉዕዙ ይቅጽል። እቲ ዕላማ እኮ ሜርን ጃክን ብሃንሳእ ንምኳን እዩ ዝሮ ዝሮ ጎትሸ። ኩሉ ከምዚ ክነግረካ ዝጸናሕኩ እዩ። የቐንየለይ ዝሓወይ። ኣነ ብሰንኪ ንሜሮን ምፍቃረይ እዩ እዚ ኩሉ ሽግር ዝረክብ ዘለኹ። ኣጆኻ፣ ንስኻ ትኣምነሉ ነገር ግበር፣ ኣነ ድማ ኣብ ጎንኻ ኣለኹ። ኣብ ዝደለኻኒ ግዜ ደውለለይ። እዚኣ ናምበር እያ። ሓውኹም እየ። ሕውነትና ድማ ቅናት ኤርትራውነት እዩ። የቐንየልና ዝሓወይ፣ ብጣዕሚ ኢና ነመስግነካ። ከማኻ ዓይነት ሓው ብምርካብና ኸኣ ኣዚና ዕድለኛታት ኢና። ጽቡቕ። ታሪኩ ንዓይ ንምጥፋእ ብዙሕ ወፍሪ እዩ ዝገብር ዘሎ። ኣይትፍራሕ ኣጆኻ። ዝፈሓሮ ጉድጓድ ባዕሉ ክኣትዎ እዩ። ብዝኾነ ሕጂ ክንዘራረብ ኢለ እየ መጽየ። ኣብ መንጎ ዕላልኩም እውን ኮላሊፈኩም ኣለኹ። ዝኾነ ምስ ትደልየኒ ግን ደውለለይ ኢኻ። ክገድፈኩም ሰናይ መዓልቲ። Thank you. እንታይ ኢሳቐይ? ንሕና ኢና ተገሪህና ንኸይድ ዘለና እምበር፣ ታሪኩ ስርሑ እዩ ዝሰርሕ ዘሎ ማለት እኳ እዩ። ሕጂ ኸኣ ከይቅድመና መታን ብጣዕሚ ጥንቃቐ ከድልየና እዩ። ብጣዕሚ። ታሪኩ ንዓይ ምጥፋእ ከይቀሰነ እዩ ዝሓትት ዘሎ። ቤሉል። እስክንድር፣ ከመይ ደሓን ዶ? ከመይ? ከመይ? ቤላ፣ ቤላ። እንታይ ደኣ ከም ዘይረኣኽኒ ትሓልፊ ሓሲብኪ? እውይ እስክንድር ሓወይ፣ ኣብ ሓሳብ ግዲ ጸኒሐ ኮይነስ ዋላ ሓንቲ ኣየስተውዓልኩን። ኣይ ከዛርበኪ ኢለ ቤሉል ሓፍተይ። ንዕበል ገለ ክብለኪ። ሻሂ ቡና። ወይ እስክንድር ሓወይ፣ ሕጅስ ተሃዊኸ ኣለኹ፣ ካልእ ግዜ። ኣንቲ ቤሉል ገለ ደይትወስዲ? ዝህውኽ እንተለኪ ካብ ባዕለይ የብጽሓኪ። ኣታ እስክንድር ሓወይ፣ ተሃዊኸ ኮይነ እምበር እንታይ ጸገም ኣለዎ? እንታይ እሞ ክብል እየ? ክኸይድ ካብ በልኪ ጸገም የለን። ስራሕ፣ ቤተሰብ ከመይ ኣለዉ? ደሓን እዮም፣ ጽቡቕ ኣለዉ። በል ኣነ ክኸይድ። እሞ በቃ፣ ካልእ መዓልቲ ጽቡቕ ጌርና ክነዕልል ኢና። ኣይትጥፍኢ ኢኺ። እሺ። ስራሕ ክትሰርሒ ኣለኺ ዶ? እዋይ፣ ስራሕ ዳርጋ ኮፍ ኢለ እየ ዘለኹ፣ ኣይሰርሕን እየ ዘለኹ። እይ። ሕጂ በል ክኸይድ፣ ካልእ መዓልቲ ክድውለልካ እየ። እሺ፣ ኦኬ። ክድውለልካ እየ። ሓራይ። ኣየ እስክንድር፣ በቃ ኩሉ ነገሩ ከም ቀደም እዩ ዘሎ ኣተሓሳስብኡ። ናይ እስክንድርሲ መዓስ እዩ ሕልናዊ ሓሳብ ዝሓስብ? ኩሉ ነገሩ በቃ ኣብ ሃደን ደቂ ኣንስትዮ ጥራይ። ስምዕኒ እንዶ ተውያ ሓወይ፣ እንታይ እዩ ድኸውን ዘሎ እዚ ያዕቆብ? በቃ ከምዚ ገይሩ ፋሕፋሕ ከብሎ እሞ ከኣ ንኢሳቅ ከምዚ ክሓስበሉ። እንታይ እሞ ፈሊጥና ዝዓላ ዓርከይ? ንብሎ እኮ ጠፊኡና። ኣንታ ሲራክ፣ ካብ ንኣቱ እኮ ቃል ዝበሃል ኣየውጻእኻን። እንታይ ኣሎ ዘጋጠመ ነገር? ሲኩ፣ ዓላ ሓቁ ኣሎ። ዝኾነ ዘጋጠመ ጸገማት እንድሕር ኣሎ ንገረና። ደሓር ናብ ምፍታሕ ክንኣቱ። ኣታ ተወይ ዓርከይ፣ ኣነ እሞ እንታይ ዝሓብኦ ምስጢር ከይህልወኒ? ኣነ ከምዛ ትርእዩኒ ጽቡቕ እየ ዘለኹ። እቲ ኢሳቕ ሓወይ ግን ጽቡቕ የለን። እይ፣ እንታይ ኮይኑ ድዩ? ኣታ እቲ ጃክ ዝበሃል ወድን ኢሳቕ ሓወይን ብሓንቲ ኢንጂነር ሜሮን ትበሃል ጓል ተጣሚቶም ኣለዉ። ክልቲኦም እዮም ዝፈትዋ። እታ ኢንጂነር ሜሮን ከኣ ንኢሳቕ ሓወይ እያ ትፈቱ። እቲ ሽግር ከኣ ኣብዚ ተፈጢሩ ዘሎ። እዚ ጉዳይ ሕጂ እውን ይቕጽል ኣሎ ማለት ድዩ? እወ፣ ኣለካ እንዶ እቲ ታሪኩ ዝበሃል ሰብ ከኣ ነቲ ኢሳቕ ሓወይ እንኮላይ ኣብ ልዕሊኡ ሕማቕ ነገር ንኽገብር ይሸባሸብ እዩ ዘሎ። ካብዛ ጓል እዚኣ ጠቕሊልካ ተዘይርሒቕካ ኣነ ዝገብሮ ኣለኒ እዩ ዝብል ዘሎ። ጽቡቕ። እዚ ታሪኩ ዝበሃል ኣፈኛ ናይ ያዕቆብ እዩ። እወ። ርግጸኛ እየ ኣነ ያዕቆብ ሕማቕ ንኽገብር ከም ዘይልእኾ። ንዕኡ ከሐጉሶ ክብል ግን ብዙሕ ነገር ሕማቕ ክሓስብ ይኽእል እዩ። ጽቡቕ ሓሳብ እዩ ዓላ ዓርከይ። እዚ ታሪኩ ዝበሃል ሰብ ንኢሳቕ ከም ገለ ገይሩ ኣጥፊኡ ነታ ኢንጂነር ሜሮን ትበሃል ንያዕቆብ ንምርካብ እዩ እቲ ዕላምኡ። ኣብዚ ዓዲ ብዘይጠቅም ገንዘብ ህይወት ሰብ ንኸሕልፉ ሽግር ዝበሃል የብሎምን። ንሕና ኸኣ ኣብ ጎኒ ኢሳቕ ጠጠው ክንብል ክንክእል ኣለና። ምኽንያቱ ዋላ ያዕቆብ 1000 ግዜ ጽቡቕ ገባንያ ይኹን እምበር ኣብ ጎኒ ውጹዕ ኢኻ ጠጠው ትብል። ጽቡቕ እምበር እሞ። ደሓን እዩ። እዚ ታሪኩ ዝበሃል ኣብ ልዕሊ ኢሳቕ ሕማቕ ምስ ዝፍጽም ደሓን ባዕለይ ኣለኹ። ብዝተኻእሎ መጠን ግን ኢሳቕ ክጥንቀቕ ክኽእል ኣለዎ። ኣንሕና ግን ቅድሚ ዝኾነ ነገር ምግባሩ ንኺድ ሕጂ ነጠንቅቖ። ዝኾነ ምስ ዝገብር ግን ነብሱ ይበላሕ። ጽብቕቲ ሓሳብ እያ። ግን ዓላ ሓወይ፣ ምናልባት ደኣ ንጃኪ ገለ ከይነግሮ? ይንገሮ፣ ይንገሮ። ኣብ ልዕሊ ኢሳቅ ግን ዝኾነ ነገር እንድሕር ገይሩ፣ ከምዛ ዝበለካ ዓሊ፣ ንህይወቱ ኣብ ሓደጋ ከእትዋ ጥራይ። ወዲእና ኣለና። ንኺድ። ሕሳብ ሓዝ። ንኺድ። ባዕለይ ኣለኹ ሕሳብ ደኣ። ዋይ፣ መቸም ኣብዚ ሰዓት ከም ምምጻእ ኣመል እንድያ ኮይናትኪ፣ ስጋ ሕጂ ከምኡ ኢልኪ ኣለኺ? ኣቲ ቤለይ፣ ብነብስኺ ህውኽቲ ኮይንኪ ኢኺ እምበር፣ ሕጂ እንድያ ረኣያ እዛ ሰዓትና ትኣክል ዘላ፣ ኣብ ሰዓት እየ መጺአ። እዋይ፣ ደሓን ይኹነልኪ እምበር ምሳኺ ተዛሪበ ደኣ ኣበይ ክወጾ? ኣቲ እንታይ እዩ ክንድዚ ምጥፋእ? ስራሕኪ ደሓን ድዩ? ኣቲ ሓቅኺ እኮ ኢኺ ቤለይ፣ ተጣፊእና። ስራሕ ደሓን እዩ። ንስኺ ኸ ትሰርሒ ኣለኺ ዶ? እዋይ፣ ስራሕ ደኣ ዳርጋ ኮፍ ኢለ እየ ዘለኹ። ሰለስተ ሰሙን እየ ገይረ። ስራሕ ደኣ ኣብቲ ዝበልክኒ ዲኺ ደለኺ ወላስ ካሊእ ኢኺ ትሰርሒ ደለኺ? ዋእ፣ ኣንቲ ደሓን ናተይ እሞ ጽንሓልና። እንታይ ኮንኪ ደኣ ስራሕ ኮፍ ኢልኪ? ጸሊእክዮ ዋላስ ካልእ ክትቅይሪ ደሊኺ? ውይ፣ ጸሊኤዮ ሜሮነይ። ካልእ ዝሓሸ ስራሕ ተረኸብኩ ምድላይ ይሕሸኒ በጃኺ። ስራሕ ካብቲ ናይ መጀመርታ ኣለኺ ዋላስ እንታይ? ናይ መጀመርታ እቲ ናይ ቀደም ዲኺ ትብሊ ዘለኺ? እቲ ናይ መጀመርታ ድዩ እቲ ሕጂ ዘለኽዮስ እንታይ ፈሊጥና እሞ? ኣይሕልምን ዲኺ ኢልኪ? ሓቅኺ ኢኺ ቤለይ፣ ምጥፋእስ ተጣፊእና ኢና። ንሱ ደኣ ገዲፈዮ እንዴ? ገዲፈዮስ ካልእ ስራሕ እኳ ጀሚረ። ወይ፣ ኣይፈተኽዮን፣ ተሰማማዓክን ዶ? ነዊሕ እዩ። ካልእ መዓልቲ ክነዕልለሉ ኢና። ሰላም ቤቢ። እስክንድር። ከመይ ኣለኺ? እስክንድር። ኢንጂነር። ሃይ። ኣበይ ዶ ትፈልጥዮ መሓዛይ ንሳ? ዋ፣ ነዚ ደኣ ፈልጦ ጥራሕ ድዩ? ጽቡቕ ገይረ እየ ዝፈልጦ ቤለይ። ወይ ሜሮነይ፣ ኣበይ ዶ ትፈልጥዮ? ኦይ ቤለይ፣ ናይዚ ደኣ ሕጂ ተዛሪብካ ዝውዳእ ኣይኮነን። መዓልቲ ፈሊኻ እዩ ዝዕለል። ንስኺ ኸ ደኣ ኣበይ ትፈልጥዮ? እዋ፣ ሕጂ ዘይዕለለሉ ደኣ ማዕረ ክንዱ ድዩ ከቢድ? ኣነስ ፈልጦ እየ። ነዚ ደኣ ካብ ምፍላጥ ዘይምፍላጥ ምሓሸኪ ቤለይ። ካብዞም ናይ ዘመንና ዓያሹ ተበልናዮ እኮ ምግናን ኣይኮነን። ከምኡ ምዃኑ ደኣ ፈልጦ እንዴ። ደሓን ሕጂ ንግደፎ፣ ካልእና ነዕልል። ካልእና ነዕልል እወ ቤለይ። ግዜ ሂብናዮ ብጣዕሚ። ስምዒ እንዶ። ሄሎ። ሄሎ ሜሮን። ኣስሜ፣ ከመይ ቀኒኻ? ደሓን ዶ? ደሓን እዩ ሜሪ፣ ተጠፋፊና ጥራሕ። ህይወት ስራሕ ኩሉ ከመይ ኣሎ? ኩሉ ጽቡቕ ኣምላኽ ይመስገን ኣስሜ ሓወይ። ገዛ እሞ ከመይ ኣሎ? ገዛ ብጣዕሚ ጽቡቕ ኣለና፣ ተጠፋፊና ጥራይ። እወ ሓቅኻ። እወ፣ ግዜ ተለኪ ደኣ እሞ ሻሂ ምሰተና ኔርና። ኣኾለዳ ድማ ናይ ኣሕዋት መሰዕለትና። ሕራይ ጽቡቕ። እሞ ደሓን ዋላ ጽባሕ እንዶ ትኹነልና ኣስሜ ሓወይ። ሎሚ መዓልቲ ቁሩብ ቢዚ ኣለኹ። ኣነስ እባ ሎሚ ምደለኹ ነይረ፣ ዝጥዕመኪ ተኾይኑ። እዋይ፣ ሎምስ ኣይጥዕመኒ ኣስሜ ሓወይ። ደሓን ጽባሕ ትኹን። ካብ በልክስ ሕራይ በሊ። ክድውለልኪ እየ። በቃ ሕራይ፣ ሕራይ ኣስሜ ሓወይ። ቻው። ሕጂ ጽቡቕ ኣጋጣሚ ኮይኑለይ ኣሎ። ቤሉል ምስ ኢንጂነር ሜሮን ጽቡቕ ዝኾነ ምሕዝነት ዘለዋ እያ ትመስል። ስለዚ ንቤሉል ዘፍተኹ ፍትየ ኣብ ናይ ሜሮን ዘለኒ ጉዳይ ከም ትሕግዘኒ ክገብር ኣለኒ። ምስዚ ሕጂ ስራሕ ዘይብላ ንዘቕርበላ ሓሳብን ብርክት ዝበለ ገንዘብን ከም ትቕበለኒ ርግጸኛ እየ። ኣየ ሜሮን፣ ኣብቲ መጀመርታ እኮ ከም ትምለስኒ ነጊረኪ ነይረ እየ። ግን ኣይሰማዕክንን። ንዘይሰምዕ ሰብ ድማ መስምዒ ኣለዎ። ሜሪ፣ ከመይ? ሎምስ ሎምስ ጠቕሊልኪ እምበር ጠፊእክና እቲ ጓል ሓትነ? ሓቅኻ ስሜ ሓወይ፣ ሎምስ ዋላ እቲ ምድውዋል ኢና ገዲፍናዮ። ንኹልና እዩ ዘይጠዓመና በጃኻ። እወ ሓቅኺ፣ ብኹሉ ሙሉ ኣይጠዓመንን እዚ ናይ ምንባር ህይወት እዩ። ደሓን ኣስሜ ሓወይ፣ ኣምላኽ ናትካ ዝበሎ ሒዝዎ ኣሎ። ጥዕና ጥራሕ። ደሃይ ስድራኸ እንታይ ኣሎ? ደሓን ኣለና ይብሉ። ንስከ ደሓን ዲኺ? ስራሕ ገዛ ኩሉ? ኩሉ ጽቡቕ ኣሎ፣ ኣምላኽ ይመስገን። ግድን ክንራኸብ ኣለና ኢልካ እንዳ ሎማዓንቲ ደሓን ዲኻ? እየ፣ የሕዋት ዶ ኣይኮና? ተራኺብና ክንዘራረብ፣ ዘለናዮ ኩነታት ክንተሓታተት የብልናን ማለት ድዩ? እሱስ ጽቡቕ ኣለኻ ስሜ ሓወይ። ንሕና ኣሕዋት ዘይተሓታተትና ደኣ እሞ መን ክተሓታተት? ኣነስ ግድን ደልየኪ ኣለኹ ስለ ዝበልካኒ እየ ሓቲተካ። ጽቡቕ፣ ሎሚ ብሓደ ጉዳይ እየ ክዛረበኪ። ኣቐድም ኣቢልኩም እኮ ተዘራሪብኩም ኔርኩም። እንታይ? ብዛዕባ እንታይ ትዛረብ ኣለኻ? ዋላ ሓንቲ ኣይሓዝኩኻን ኣስሜ ሓወይ። እስከ እታ ሓሳብካ ትሕዘኒ። ሜሮን፣ ንስኺ ንዓይ ሓፍተይ ኢኺ። ምስ ጃኪ ዘለኪ ኩሉ ነገር ከይሓባእኪ ንገርኒ። እንታይ ትብል ኣለኻ ክርድኣኒ ኣይከኣለን። ግን ብዛዕባ ጃኪ ዲኻ ትዛረብ ዘለኻ? እወ፣ ጃኪ ንዓኺ ምፍታዉ ኣነ ሕጉስ እየ። ጃኪ ለዋህ፣ ፈቃር፣ ሕማቕ ሰብ ክርኢ ዘይደሊ ሰብ እዩ። ስምዓኒ ስሜ ሓወይ፣ ተግባር ጃኪ ንዕኡ የጽድቖ እምበር ንዓይ ኣይኮነን። ሕጂ ኣሕጽር ኣቢልካ ካባይ እንታይ ኢኻ ትደሊ ዘለኻ እስከ ንገረኒ። ሜሮን፣ ጃኪ ሕጂ እውን ንዓኺ ምፍታዉ ሕጉስ እየ ኣነ። ኣነ ግን ሕጉስቲ ኣይኮንኩን። ከመይ? እዋ፣ ጃኪ ዝኣክል ከምዚ ክብለኪ ከሎ ኣይትሓስብን ዲኺ? ኩሉ ነገር ገዲፍኪ ሜሮን ሓፍተይ፣ ንዓይ ስምዕኒ። ሓሳቡ ስምዕዮ ንጃኪ። ኩሉ ሰሚዐካ ስሜ። ኣብ ህይወተይ ግን እታ ወሳኒት ኣነ እየ። ምስ ዝጥዕመኒ ሰብ ከኣ ወሲነ ኣለኹ። ካልእ ዘረባ ተዘይብልካ ግን ክኸይድ። ሜሪ ሓፍተይ፣ ሓሳበይ ስምዕኒ። ንሱ ብጣዕሚ እዩ ዝፈትወኪ። ንምንታይ ደይትሰምዕኒ? ኣስሜ፣ ሕጂ ብዙሕ እንተተዛረብና ጽቡቕ ኣይኮነን። ኣነ ዘዋጽኣኒ ዝፈልጥ ሰብ እየ። ምስ ዝጥዕመኒ ሰብ ከኣ ወሲነ ኣለኹ እብለካ ኣለኹ። ስለዚ እንተተዛረብካ እውን ዝቕየር ነገር የለን። ኣነ ከም ሓውኺ ጽቡቕ ናትኪ እዩ ዘገድሰኒ። ዝሕሸኪ ጃኪ እዩ። ጽባሕ ክድውለልኪ እየ። ወይ ሃብታም ምዃን ክጥዕም። ኩሉ ሓልየልካ። ዋላ እታ ሓወይ ትብሎስ ምስኡ ውግን። ኣቤት ጉድ። ሰሚዐካ ኣለኹ። ሄሎ። ሃይ ቤሉል፣ ደሓን ዶ? ደሓን እየ እስክንድር፣ ከመይ ንስኻ? ደሓን እየ። እሞ ቤሉል፣ ብሓደ ኣገዳሲ ጉዳይ ደልየኪ ነይረ። ናይ ደሓን እንዳ ደሊኻኒ? ኣይ፣ ደሓን እየ። ንዓኺ ዘገድስ ጉዳይ ስለ ዝኾነ ቀልጢፍኪ ክትረኽብኒ ደልየ ኣለኹ። እዋእ፣ ማዕረ ክንድዚ ንዓይ ዘገድስ ዳ ናይ ደሓን ዲኻ እስክንድር? ደሓን ኣይኮንኩን። ብሓደ ኣገዳሲ ጉዳይ ክንራኸብ ደልየ ኣለኹ። ስለዚ ሎሚ ክንራኸብ ኣለና። እዋይ፣ ሎሚ እኳ ኣይጥዕመንን እዩ፣ ናይ ማማ ቆጸራ ናይ ሕክምና ስለ ዘለዋ፣ ጽባሕ ተጥዒሙኒ ግን ክድውለልካ እየ። ማማ ደኣ ከመይ ገይርዋ? እዋይ፣ ደሓን እያ፣ ግን ጥዕና ኣይረኸበትን፣ ሕክምና ኢና ንመላለስ ዘለና። ኦፍ፣ ማዕረ ክንድዚ ድያ ኮይና? እሞ እንታይ ኮንኪ ደኣ ዘይትነግርኒ? ጸገምክን ሽግርክን እኮ ጸገምና እዩ። እዋእ፣ እስክንድር ድዩ ደኣ ክንድዚ ዝልብም ዘሎ ወላስ ካልእ ሰብ እዩ? ቤሉል፣ ትሰምዕኒ ኣለኺ ዶ? ሄሎ፣ ሄሎ፣ እሰምዓካ ኣለኹ። በቃ፣ ናይ ማማ ኣወዳድኢ እሞኒ፣ ዘድልየኪ ነገር ተሎ ኸኣ ንገርኒ። ሓራይ እስክንድር ሓወይ፣ ክነግረካ እየ። ቻው። ኣታ እዚ ገዛ ምዕጻው እምበር ጠቒሙካ፣ እታ ወላህላ ኢልካ ኣርኪብካና? ክላእ፣ ንስኻ ኣርኪብካ ተላገጽ ጥራይ። እምበር ዘለኹዎ ባዕለይ ዝፈልጦ። ኣንታ እንታይ ኢኻ ነደላገጽ ኣለኹ? እንታይ ኮንካ ኢኻ ተማር? ጽቡቕ እንዲኻ ጥዒሙካ። ዓቕልኻ ስለ ዘጸብካ ዶ ኣይኮንኩን ሻሂ ከስትየካ ኢለ ኣውጺኤ ዘለኹ? ኣንታ ስራ ጽቡቕ ጌርካ እኮ ኢልናካ። ኣታ የገዳስ ከይረሳዕክዎ ጽባሕ ንግሆ ከተስኣካ እንዲ ቤተክርስትያን ከይድና። ሜሪ ክልቴና ዓዲማትና ኣላ። ከይትተርፉ፣ ከይትገድፎ ኢላትና። ከተስኣካ እየ ንግሆ። ኣንታ እንታይ ደኣ ከምዚ ማሕበር ዝተላእከ ቆልዓ ኣምሲልካዮ ደኣ፣ ዳበይ ክስቶ ከይተርፉ፣ ከይተርፉ ኢልካዮ። እንታይ ማዕበል። ደሓን ዝዓርከይ፣ ሰላሕ ኢልካ ኺድ፣ ከይተስኣኒ። ንቤተክርስትያን ምኻድ ደኣ እንታይ ክትነግረኒ? ካልእ ተዝኸውን ግን ኣይትነግረንን ኢኻ። መዓስ እዩ መዓልቲ ነጊርካኒ ትፈልጥ እስከ? ኣንታ ከመይ ኢኻ ንስኻ? ኣነስ መዓስ መዓልቲ ከይነገርኩኻ ከይደ እፈልጥ? እንታይ ኢኻ ንነገራት ናብ ነገር ጥራይ ትወስዶም? ግደፈና እስከ፣ ወሪድኒ ወዲ ተኽለ ነገር እኮ ይብራሃኒ። መን ተኽለ እዩ? ኣታ ሓንቲ መሳርሕትና ወዲ ኣላ ክትፍክር ከላ፣ ወዲ ተኽለ እንዳበለት እንድያ ትፍክር። እዋይ ጸጋ። እዋይ ኢንጂነር። መድሃኒትካ እምበር ኮይና ሰረረትካ ጥራይ ትሰምዕ። ደሓን ሕጂ ንዓናይ ጥራይ ከመይ ዝበለት ድራር ባዕለይ ሰሪሐ ጋቢዘካ እየ ሎማዓንቲ። ከመይ ዝበለት ዊስኪ ከውርደልካ እየ ከይትብል ንዓናይ ሕራይ። ኣለካ እንዶ ሰቲ ድየ ኣለኻ ቢራ። ከምኡ ጌርካ ኣፍካ ዕበሰና ደሓን። ሓድሽ ኩነት ሓደው ሸነኽ ቅልስ በንጻር ወገን ሕውነት ስግንጢር ኣጋጣሚ ከምታ ፍረ በለስ ደጊኣ ሕስምቲ ውሽጣ ሃዋ ትመልስ ህይወት ደበንገረ ጣዕማ ንዘፍቀረ ህይወት ደበንገረ ጣዕማ ንዘፍቀረ ቅናት ኣእላፍ ሕብሪ ውሽጣ ሑጻ ባሕሪ ቅናት ኣእላፍ ሕብሪ ውሽጣ ሑጻ ባሕሪ ቅናት ኣእላፍ ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።